ልምዓት ብጽንዓት ብዝብል ቴማ ካብ 29 ጥቅምቲ ክካየድ ዝቐነየን ልዕሊ 3000 ኤርትራውያን ዝተሳተፍዎን ፌስቲቫል ኤርትራውያን ነበርቲ ሪያድን ከባቢኣን ንግስነት ስዑዲ ዓረብ 31 ጥቅምቲ ብውዕዉዕ ሃገራዊ መንፈስ ተዛዚሙ። እቲ ልዑል ጥምረትን ዝተራእየሉን ብቐንዱ ኣብ መንእሰያትን ቆልዑን ዘተኮረ መደባት ዘጠቓለለን ፈስቲቫል፣ ሰሚናር ብዛዕባ ህሉው ኩነታት ሃገር፣ ትምህርቲ ሓዘል መደባት፣ ውድድር ሓፈሻዊ ፍልጠትን ቅዲ ክዳንን፣ ስፖርታዊ ንጥፈታት፣ ያታዊ መነባብሮን ትልሂትን ብሄራት ኤርትራ ዘንጸባርቕ መሰናድኦ ደሚቑ ከም ዝቐነየ ልኡኻት ሚኒስትሪ ዜና ካብቲ ቦታ ገሊጾም። ኣብ መወዳእታ፣ ኣብ ወጻኢ ዝነብሩ ዜጋታት ብልዑል ንቕሓት መኸተኦም ብምብራኽ፣ ገስጋስ ልምዓት ሃገር ንምድንፋዕ ኣበርቲዖም ክሰርሑ ብመልእኽቲ ብምትሕልላፍ፣ ኣብ ዝተኻየዱ ውድድራት ንዝተዓወቱ ሽልማት ተዓዲሉ። ከም ኣካል ናይዚ ዓመታዊ ሃገራዊ ምትእኽኻብ፣ ላዕለዋይ ልኡኽ መንግስቲ ኤርትራ፣ ሓላፊ ወኪል ሃገራዊ ድሕነት ብርጋዴር ጀነራል ኣብርሃ ካሳ፣ ምስ ኣባላት ህግደፍ ነበርቲ ሪያድን ከባቢኣን ኣብ ዝገበሮ ርክብ፣ ማሕበራዊ ፍትሒ ንምንጋስን መነባብሮ ህዝቢ ዘማዕብሉ ልምዓታዊ መደባት ንምዕዋትን ብዛዕባ ዝሰላሰሉ ዘለዉ ንጥፈታት ዝርዝራዊ ሓበሬታ ድሕሪ ምሃብ፣ እዚ እዋናዊ ተልእኾ እዚ ሸትኡ ንኽወቅዕ ተሳትፎኦም ኣብ ሃገራዊ መደባት ከሐይሉ ዘኻኺሩ። ተሳተፍቲ ብግዲኦም ሃገራዊ ጉባኣቶም ንኸማልኡ ከም ወትሩ ድልዋት ምህላዎም ብምርግጋጽ፣ ጽምብል ብሩራዊ ኢዮቤልዩ ናጽነት ኤርትራ ንዕኡ ብዝበቅዕ ክብርን መዓርግን ንምጽምባል ልዑል ምድላዋት ከም ዘካይዱ ኣነጺሮም። ብኻልእ ወገን፣ ኣብ ሪያድ ተወሊደን ንዝዓብያ ሸሞንተ ደቂ ኣንስትዮ ኣብ ስራሕ ዓለም ነብሰን ንኸማዕብላ ዝሕግዘን ናይ ሓደ ወርሒ ስልጠናታት ክቐስማ ድሕሪ ምጽናሕ ብ31 ጥቅምቲ ተመሪቐን። ኣብቲ ናይ ምምራቕ ስነ ስርዓት ኣባል ኣወሃሃዲ ሽማግለ በዓላት ሪያድን ከባቢኣን ኣቶ ዓብዱራሕማን ሑመድ ኣብ ዘስምዖ ቃል፣ መንእሰያት ብሓፈሻ ደቂ ኣንስትዮ ድማ ብፍላይ ኣብ ስራሕ ተወዳደርቲ ክኾና ሓያል ጻዕርታት ይካየድ ከም ዘሎ፣ ከም ውጽኢቱ ድማ ንኻልኦት ኣብነት ክኾና ዝኽእላ ደቂ ኣንስትዮ ይፈርያ ምህላወን ሓቢሩ። ሰልጠንቲ ንዝተምሃርኦ ዝምስክር ሰርቲፊኬት ድሕሪ ምቕባል፣ ዝወሰድኦ ስልጠና ኣብ ህይወተን ሓደ ምዕራፍ ዝኸፍት ምዃኑ ብምጥቃስ፣ ንኻልኦት ደቂ ኣንስትዮ እውን ክወሃብ ጸዊዐን። ጨንፈር ሚኒስትሪ ትምህርቲ ዞባ ማእከል በብእዋኑ እናተኸለሰ ዝመጽእ መምሃሪ መጽሓፍቲ ኣብ መስርሕ ምምሃርን ምስትምሃርን ንዘለዎ ጽልዋ ንምግምጋም ዝዝቲ ዓውደ መጽናዕቲ ብ31 ጥቅምትን 1 ሕዳርን ኣካይዱ። ኣብቲ ዓውደ መጽናዕቲ ብክፍሊ ሓፈሻዊ ትምህርቲ ዝዳሎ መጽሓፍቲ ኣብ ባይታ ክሳብ ክንደይ ይስርሓሉ ከም ዘሎ፣ ኣብ መስርሕ ምምሃርን ምስትምሃርን ጸገማት ንምእላይ፣ ከምኡውን ፍልጠት ብጽፈትን ብቕዓትን ናብ ተምሃሮ ንምብጻሕ ኣብ ዝብሉ ዛዕባታት ዘተ ከም እተገብረ ኣብቲ ጨንፈር ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ገሊጾም። ኣብ መወዳእታ ኣብ ካልኣይ ደረጃ ንዘገልግል መምሃሪ መጽሓፍቲ ብምግምጋም ብዛዕባ ክግበር ዝግባእ ምምሕያሻት፣ መምሃራን ኣብ መስርሕ ምምሃርን ምስትምሃርን ዝጸንሖም ርድኢት ንምስማር፣ ካብ ኮሌጃት ንዝተመደቡ ሓደስቲ መምሃራን ምስ ምኩራት ክኢላታት መምሃራን ንምልፋን ተመክሮ ከም ዝቐስሙ ምግባር ሓጋዚ ምንባሩ ክፍለጥ ተኻኢሉ። ብዘይካ ተሳተፍቲ ኣብ ዓመታዊ ውጥን መስርሕ ምምሃርን ምስትምሃርን ኣተኩሮኦም ከም ዘተዩ ተፈሊጡ። ኣብ ዓውደ መጽናዕቲ ካብ 24 ኣብያተ ትምህርቲ ካልኣይ ደረጃ ዞባ ማእከል ዝተዋጽኡ ኣስታት 500 መምሃራን ተሳቲፎሞ ነይሮም። ሆስፒታል ኣፍዓበት ዝተማልአ ኣገልግሎት ብምሃብ ጥዕና ዜጋታት ንምውሓስ ዕቱብ ጻዕርታት ይካየድ ከም ዘሎ ኣመሓዳሪ ሆስፒታል ኣቶ ኣልኣሚን መሓመድ ዓሊ ንኤሪና ኣብ ዝሃቦ ሓበሬታ ገሊጹ። ክፍልታት ህጹጽ ረድኤት፣ መወልዳን፣ ላቦራቶሪ፣ ኤክስረይ፣ መጥባሕቲ፣ መሐከሚ፣ መደቀስን ካልእን ዝሓቖፈ ሆስፒታል ኣፍዓበት ንኣስታት 80,000 ህዝቢ ኣገልግሎት ከም ዝህብ ዝሓበረ ኣቶ ኣልኣሚን፣ ሰብ ሞያ ጥዕና ንዘሎ ጻዕቂ ህዝቢ ግቡእ ኣገልግሎት ንምሃብ ብተወፋይነት ከም ዝሰርሑ ኣረዲኡ። መጸበዪ ቦታ ብምውዳድ ነፍሰ ጾራት ብቐረባ ግቡእ ክትትል ንኽግበረለንን ኣብ ትሕቲ ሕክምና ንኽገላገላን ምድላዋት ተጻፊፉ ምህላዉ፣ ልዕሊ ዓቕሞም ንዝኾነ ተርእዮታት ሕማም ድማ ናብ ከተማ ከረን ከም ዝልእኹ ብምብራህ ድማ ተወሰኽቲ ኣምቡላንሳት ከም ምደባሎም ኣዘኻኺሩ። ሜዲካል ዳይሬክተር ናይቲ ሆስፒታል መንእሰይ ኣስራት ኣሚነ ብወገኑ፣ እቲ ሆስፒታል ኣገልግሎት ቅድምን ድሕርን ሕርሲ፣ ክታበት ኣዴታትን ህጻናትን፣ ውሁድ ፍወሳ ንትሕቲ 5 ዓመት ህጻናት፣ ወለንታዊ መርመራታት ደምን ካልእን ከም ዝወሃብ ብምሕባር፣ ቁጽሪ ሓካይም ምስቲ ዝህብዎ ኣገልግሎት ዝመጣጠን ስለ ዘይኮነ ሓካይም ክውሰኽዎም ጸዊዑ። ኣብ ሆስፒታል ኣፍዓበት ሰለስተ ዶክተራት፣ ሓደ ነርስን 15 ተሓጋገዝቲ ነርስን ኣገልግሎት ኣብ ምሃብ ከም ዝርከቡ ካብ ሰነዳት እቲ ሆስፒታል ዝተረኽበ ሓበሬታ የመልክት። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ንኣባላት ማሕበረ ኮም ኤርትራውያን ነበርቲ ዱባይን ሰሜን ኢማራትን ንህሉው ኩነታት ሃገር ዝምልከት ሰሚናር ኣካይዶም። ቁጠባዊ ሕውየት ንምርግጋጽን ሃገር ንምውሓስን ብውህደት ህዝብን መንግስትን ዝሰላሰል ዘሎ መደባት ኣመልኪቱ መብርሂ ዝሃበ ኣምባሳደር ዑስማን፣ ዛጊት ተመዝጊቡ ዘሎ ገስጋስ ዘተባብዕ ምዃኑ ብምጥቃስ፣ ሓያል ንቕሓትን ጻዕርን ዝሓትት ዕማም ኣብ ቅድሚት ከም ዘሎ ኣገንዚቡ። ኣብ ዝሓለፈ ቅንያት ባይቶ ጸጥታ ነቲ ኣብ ልዕሊ ኤርትራ ዝጸንዐ እገዳ ብሓደ ዓመት ንምንዋሕ ንዝወሰዶ ውሳነ ኣመልኪቱ ኣምባሳደር ዑስማን፣ እቲ ጠንቂ ናይቲ እገዳ ዝኾነ ክሲ ሓቅነት ከም ዘይብሉ ኣብ ዘጉልሓሉ እዋን ይውሰድ ብምህላዉ፣ ንድርብ ዕያር ናይቲ ባይቶ ዘርእን ንሕጋዊ ስልጣኑ ዘማህምንን ምዃኑ ኣብሪሁ። ኤርትራ ኣብ ፖለቲካውን ዲፕሎማስያውን ዝምድና እምበር ኣብ ምትእኽኻብን ዓብላልነትን ከም ዘይትኣምን ብምንጻር ድማ፣ ኣብዚ መትከል እዚ ምስ ዝኣምኑ ወገናት ሓያል ዲፕሎማስያዊ ጽምዶ ንምፍጣር ይስርሓሉ ከም ዘሎ ሓቢሩ። ኣምባሳደር ዑስማን መሓመድ ዑመር ኣብ መወዳእታ፣ ኣባላት ማሕበረ ኮም ኤርትራ ነበርቲ ዱባይን ሰሜን ኢማራትን ንቕሓቶም ክብ ኣቢሎምን ውዳቤኦም ኣሐይሎምን ምስ መድረኻዊ ጠለባት ሃገር ዝኸይድ ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣገንዚቡ። ብምውህሃድ ቤት ጽሕፈት ሚኒስትሪ ኣብ ንኡስ ዞባ ፎሮን ምምሕዳራት ከባብን ኣግራብ ብምትካል ምድረ በዳነት ንምምካት ዝዓለመ ወፈራታት ይካየድ ከም ዘሎ ወኪል ኤሪና ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ኣብ ዝሃቦ ሓበሬታ፣ እቲ መደብ ንቕሓት ሕብረተሰብ ክብ ብምባል ኣግራብን እንስሳ ዘገዳምን ንምዕቃብን ሓድሽ ፈልስታት ንምትካልን ዝዓለመ ምዃኑ ገሊጹ። ብመሰረት ዝወጸ መደብ፣ ምምሕዳራት ከባቢ ካብ ነሓሰ ክሳብ ጥቅምቲ ከባቢአን ክግርባ ብዝተዋህበ መምርሒ፣ ኣብ ትካላትን ኣባይትን ኣስታት 1000 ፈልስታት ይትከል ከም ዘሎ ኣቶ ተስፋይ ብተወሳኺ ሓቢሩ። ነበርቲ ኣብ ምግራብ ከባቢኦም ዘለዎም ተበግሶን ድልየትን ልዑል ምዃኑ ዝገለጸ ኣመሓዳሪ ምምሕዳር ከባቢ ፎሮ ኣቶ ሳልሕ ዓብደላ፣ ብውሑድ ቁጽሪ ተጀሚሩ ዘሎ ምትካል ፈልስታት እቲ መደብ ንኽዕወት ሚኒስትሪ ሕርሻ ንፈልሲ ዝኸውን ዘርኢ ክቕርበሎምን ዋሕዲ ማይ ክፍታሕን ኣተሓሳሲቡ። ኣብ በረኽቲ ጎቦታት ብወፈራታት ማእቶት ፈልስታት ንምትካል ዛላታት ናይ ምድላው ስራሓት እውን ይካየድ ከም ዘሎ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ድማ፣ ኣብ ዝሓለፈ ዓመታት ኣብ ንጥፈታት ምትካል ፈልስታትን ውጽኢታውን ኣድማዕን ስራሕ ንዝዓመሙ ውልቀ ሰባትን ትካላትን ዝተገብረ ናይ ምሽላምን ምትብባዕን መደብ ድማ ኣብዚ መዳይ እዚ ዓብዪ ኣስተዋጽኦ ከም ዘለዎ ኣብሪሁ። ኣብ ዞባ ደቡብ ውጽኢት ትምህርቲ ንምሕያል ዝውጠኑ መደባት ብዝወጸ ናይ ግዜ ሰሌዳ ክትግበር ሓላፊ ጨንፈር ሚኒስትሪ ትምህርቲ መምህር ህብትዝጊ ኪዳነ ብ27 ጥቅምቲ ምስ ርእሰ መምሃራንን ሱፐርቫይዘራትን ኣብ ዝገበሮ ርክብ ኣዘኻኺሮም። ተገዳስነት ተምሃሮን መምሃራንን ኣብ መስርሕ ምምሃርን ምስትምሃርን ወሳኒ ምዃኑ ዝጠቐሰ መምህር ህብትዝጊ፣ ብሰንኪ ምድንጓይ ተምሃሮን መምሃርን ኣብ ምጅማር ትምህርቲ ዝተራእየ ምድንጓያት ንምትካእ ጻዕሮም ከዛይዱ ጸዊዖም። ዕላማታት መስርሕ ምምሃርን ምስትምሃርን ብግቡእ ንምትግባር እኹል ናይ ምምሃርን ምስትምሃርን ግዜ ክህሉን ብግቡእ ምምሕዳሩን ኣገዳሲ እዩ ዝበለ መምህር ህብትዝጊ፣ ሎሚ ዓመት ናውቲ ትምህርቲ ኣብ ግዜኡ ምቕራቡ ካብቲ ብእወታ ዝጥቀስ ምዃኑ ገሊጹ። ኣብ መዛዘሚ እቲ ኣኼባ ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብ ዘስምዖ ቃል፣ ብቑዕ መንእሰይ ንምህናጽ ውጥናት ሚኒስትሪ ትምህርቲ ብግቡእ ክትግበር ከም ዝግባእ ብምዝኽኻር፣ ሕጽረታት ኣብያተ ትምህርቲ ንምፍታሕ ግደ ኩለን ትካላት መንግስቲ ክዓዝዝ ኣተሓሳሲቡ። ኣብ ዞባ ደቡብ 71 ኮማዊ መዋእለ ህጻናት፣ 58 መዋእለ ህጻናት፣ 247 ናይ መባእታ ደረጃ፣ 90 ማእከላይ ደረጃ፣ 28 ካልኣይ ደረጃ፣ ከምኡውን ክልተ ኮሌጃት ኣገልግሎት ኣብ ምሃብ ከም ዝርከባ ሰነዳት ቤት ጽሕፈት ሚኒስትሪ ትምህርቲ ዞባ ደቡብ የመልክት።